ዝኸበርኩም መበል 31 ዓመት በዓል ናጽነትና ንምጽምባል በአካል ተረኺብኩም ዘለኹም ተቐማጦ ሪያድን ዕዱማት አጋይሽን አቶ ኢድሪስ መሐመድ ዓልን ካልኦትን ከምኡውን ነዚ በቀጥታ ብማንዛ ዝመሓላለፍ ዘሎ በዓልና ምሳና ሓቢርኩም ትከታተሉ ዘለኹም ኤርትራውያንን ፈተውትን ንያትና ነፃ ሕርያና ኣብ ትሕቲ ዝብል ቴማ መበል 31 ዓመት ናጽነትና ነብዕል ኣለና እወ ነፃ ፖለቲካዊ መስመር ሓንጻጽን ወናንን ፖሊሲታትካ ምዃን ካብ ግዜ ብረታዊ ገድሊ ክሳብ ሕጂ ሓደ ካብቲ ዝዓበየ ብልጫና እዩ ድሕሪ ናይ 50 ዓመታት መሪር ፖለቲካውን ዕጥቃውን ገድሊ ኣብ 24 ግንቦት 1991 እቲ ቀዳማይ ሃገራዊ ዕላማና ናጽነት ምስ ተረጋገጸ መንግስቲ ኤርትራ ነቲ ካልኣይ ምዕራፍ ገድሊ ማለት ማሕበራዊ ፍትሒ ዝተረጋገጸላ ምዕብልቲ ልኡላውነታን ግዝኣታዊ ሓድነታን ዓቂባ ምስ ጎረባብታ ብሰላምን ስኒትን ብምክብባርን ሓድሕድ ብንድግጋፍን እትነብር ሓያል ክብርትን ሕፍርትን ሃገር ናይ ምህናጽ ዕማም ነቲ ውፅኢታውነቱ ዘመስከረ ስነ ሓሳብ ነፃ ፖለቲካዊ መስመር ዓጢቕኡ ተተሓሒዝዎ ኣብ ሓፂር ዓመታት ትሕተ ቅርፂ ክዋደድ ልዕለ ቅርፂ ክህነፅን ንጥሙሓትና ብዘገልግል መንገዲ ትካላዊ መልክዕ ሒዙ ክምዕብልን ብሓፈሻ ዝተረመሰ ቁጠባ ኤርትራ ክበራበር ፖለቲካውን ዲፕሎማሲያውን ስራሓት ብግቡእ ክሰላሰል ጀሚሩ ኤርትራ ንኣፍሪቃ ተስፋን ኣብነትን እትኸውን ሃገር ምቕልቃላ ኣበሲራ ዝኸበርኩምን ዝኸበርክንን ኣብ ርእሰ ምርኮሳ ዝኣምን ትካቦን ምጽወታን ዝጽየን ነፃ ፖለቲካዊ መስመር ዝሓሪ ኣካይዳ መንግስቲ ኤርትራ ዘይተበርሆም ሓንከርቲ ነዚ ገስጋስ እዚ ንምቁፃይ ኣብ 1998 ብኸዳሚኦም ጃንዳ ወያነ ብምስምስ ዶብ ኩናት ወሊዖም ዋጋ እኳ እንተኽፈለና ዕላምኦም ግን ኣይሰመረን ስለዝኾነ ካልእ ውዲት ክምህዙ ነይርዎም ኤርትራ ንጉጅለ አልሸባብ ናይ ሶማል ትሕግዝያ ብዝብል ዝኾነ መረጋገፅን ጭብጥን ብዘይበሉ ዝተፈብረኸ ጸለመ ኣብ 2009 ኣብ ልዕሌና እገዳ ጽኒዖም ህዝቢ ኤርትራ ነብሱ ዝከላኸለሉ ኣጽዋር ልምዓታዊ መደባቱ ዘተግብረሉ መሳርሒታት ከይገዝእ ተሓሪሙ ኣህጉራውያን ማዕከናት ገንዘብ ንኤርትራ ለቃሕ ከይህባ ተኸልኪለን ዓበይትን ማእከሎትን ኩባንያታት ርእሰ ማለን ከየዋፍራ ጉሁድን ስውርን ጸቕጢ ተኻይዱለን ንኤርትራን መራሕታን ኣብ ፖለቲካውን ዲፕሎማሲያውን ተነጽሎ ንምእታውን ንምስይጣንን ገለ ማዕከናት ዜናን ዕሱባት ውልቀ ሰባትን ትካላትን ንምዕዳግ ዝተሰልዐ ባጀትውን ቀሊል ኣይነበረን ስርዓት ዋሽንግተን ካልእ ይትረፍ ነቲ ብ13 ሚያዝያ 2002 ኮሚሽን ዶብ ኤርትራን ኢትዮጵያን ዝሃቦ ቀያድን ናይ መወዳእታን ብይን ኣባይታ ንኸይትግበር ሓኒቑ ብምሓዝ ንምህሳሱ ገና ይሰርሕ ኣሎ ኩሉ እዚ ንኤርትራ ንምንብርካኽ ዝተኻየደ ወተሃደራዊ ዕንደራ ቁጠባዊ ማሕነቕቲ ፖለቲካውን ዲፕሎማሲያውን ሽርሕታት ኣይሰርሐን ሓቅን ርትዕን ጽንዓትን መኸተን ኣብ ልዕሊ ዓመፅን ዓለቑን ተዓዊቱ ዝኸበርክንን ዝኸበርኩምን ዜሩ ካብ ገለ ክልላት ኢትዮጵያን ካብ ሃገር ኤርትራን መሬት ጎቢጥካ ዓባይ ትግራይ ንምፍጣር ዝሓልም ጃንዳ ወያነ ብ4 ሕዳር 2020 ንሰሜናዊ እዚ ሰራዊት ፌደራል ብምጥቃዕ ዝወልዖ ኩናት ናብኡ ተገልቢጡ ጥፍኣቱ ካብ ዘቀላጥፍ ኣብ ሞንጎ መትን ሕየትን ተቐርቂሩ እናተሳሕገ ንኻልእ ናይ ዕንደራ ኩናት ይሸባሸብ ኣሎ ፋይዳ ናይቲ ባዕሉ ዝወልዖ ኩናት ህልቂት 10 ታሽሓት መንእሰያት ትግራይ
ምምዝባልን ስደትን አማይት አሻሓት ተጋሩ ጥሜት ሕማም ድኽነት አዕለቅሊቁና ረአየ ለኪሙ ክጠፍእ ተበሪህዎ ኣሎ ኩናትን ሳዕቤናቱን አጸቢቆም ዝርድኡ ህዝብን መንግስትን ኤርትራ ግን ዋጋ ከይከፍሉ እምበር ከይሰዓሩ ተጠራጢሮም አይፈልጡን ኣብ ከምዚ ዝኣመሰለ ኩነታት መንግስቲ ኤርትራ መንግስቲ ኤርትራ በዚ ወያነ ዝድስቆ ዘሎ ነጋሪት ኩናት ንዝመጽእ ህልቂት ተሓታቲ ጉጅለ ማለሊት ምዃኑ ንማሕበረሰብ ዓለም ብኣግኡ አጠንቂቁሎ ህዝቢ ኤርትራ ንዝገጥሙ ብድሆታት ከከም አመጻጽኡ ዝምክትን ዘሳስን ህዝቢ ምዃኑ ጸላእትና ጽቡቕ ገይሮም ዝፈልጥዎ ሓቂ እዩ ዘይጭበጥ ሕልምታት ደርዲሩ ህይወት ዕሸላት ደቂ ህዝቢ ብኦም ክጣላዕ ዘንቀደ ጭፍራ ስዕረትን ውርደትን ተጎምጊሙ ከም ዝጠፍእ አየጠራጥርን ዝኸበርክንን ዝኸበርኩምን ሽበራው ጉጅለ ወያነ ጎንን ጎንዚ ዝሸባሸበሉ ዘሎ ወተሃደራዊ ዕንደራ ሚሊዮናት ዶላራት አፍሲሱ አሽሓት ዕሱባት ብምግዛእ ብመራኸቢ ብዙሃን ዝዕየ ኣብ ኩንነት ብዘየለ ሓሶትን ጸለመን ክብርታትና ንምሕብሕጓግ ስጡም መሳርዕና ምብትታን ዝዓለመ ሰይጣናዊ መደብ አዋዲዱ ይሰርሓሉ ከም ዘሎ ካባና ዝተኸወለ ይኮነን ይኹን እምበር ህዝቢ ኤርትራ ድሮ ፈሊጥዎን ነቂሕሉን ስለ ዘሎ ምስጢር ዓወትና ሓድነትን ጽንዓትን ህዝብና ሉሉይ ክብርታትናን ብምዃኑ ነዚ ከሎ ገና ዝበርዓነ ዝበለየን ተፈቲኑ ዝተሳዕረን ንቕሎ ናይ ጸላእትና ሕጅውን ውጽኢቱ ከም ዝቀደመ ከም ዝኸውን ብሙሉእ ርእሰ ምትእምማን እንደግሞ ታሪኽ ክኸውን እዩ ነዚ ናይ መራኸቢ ብዙሃን ወራር ኣብ ወጻኢ ዝነብሩ ዜጋታት ብፍላይ ዘለዎም ናይ ቴክኖሎጂ ዕድላት ተጠቂሞም ተተሓሒዞሞ ዘለው ናይ ሚድያ ምኸተ ምስጋናን ናእዳን ዝግብኦም እዩ ንዝያዳ አድማዕነት ታርጌቱ ዘነጸረ ውዱንን ውሁድን ተማላላኢ ዕማም ምግባሩ እዋኑ ዝጠልቦ ሃገራዊ ምኸተ ምዃኑ ድማ ምዝኽኻር ዘድልዮ ኣይመስለናን ንምጥቕላል ኣብዚ ዝሓለፈ 24 ዓመታት ዝተኸፍለ ከቢድ ዋጋ ዝተኸልፈ ዕድላትን ዝተኸስረ ግዜን ዘይምለስ እኳ እንተኾነ ህዝብን መንግስትን ኤርትራ መኸትኦም ኣሕይሎም ዓጸፋ ብምስራሕ ነታ ኣብ ሃምን ቀልብን ነፍሲ ወከፍ ኤርትራዊ ዘላ ሃገር ህያው ከም ዝገብርዋ ኣየጠራጥርን ሕጂ እውን ንያትና ነፃ ሕርያና እዩ ክብርን ሞጎስን ነቶም ብደሞምን ረሓጾምን ወሰናስን ሃገሮም አጽኒዖም ዝሓዙን ዘልሙዑን ዘለው ጀጋኑ አባላት ሓይልታት ምክልኻል ዘለዓለማዊ ዝኽርን ክብርን ንሰማዕታትና ዓወት ንሓፋሽ